ቅዱስ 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 እግዚአብሔር ኣቦና ጎይታ ሰማይን ምድርን ባሕርን ኣባታትን ዘሎ ኩሉ ዝፈጠርካ ዝረአን ዘይረአን ዝፈጠርካ ቅዱሳት መላእኽቲ ዝፈጠርካ ንዓና እውን ከም ምስልናን ከም ምጥከንጠናን ሰብ ንፍጠር ኢልካ ዝፈጠርካና ዝደኮንካና ንዓኻ ዘምሰልካና እግዚኣብሔር ኣቦና ተመስገን ክበር ልዕልበል ንብለካ ኣለና። እግዚኣብሔር ኣቦና ትንሕና ንበካ ነገር ኩሉ ካባና ይኮነ እግዚኣብሔር ኣቦ ኢናትካ ካብቲ ዝሃብካና ግን በታ ንኽእላ በታ ዝፈጠርካና በተን ዝሃብካና ኸነፍር እግዚኣብሔር ኣቦና ክብርን ዕቤትን ንዓኻ ውዳሴ ይኹን ንብል ኣለና። ብስምካ እውን ብስም ወድኻ ንምርከኽ ኣለና። እግዚኣብሔር ኣቦና ሕጂ ከዓ ክንፍወስ መስኪን ኣለና። ክንጥዒ ክንዝነን ኣእምሮናን ሓሳብናን ኩሉ ክሕደስ ንዓኻ ክንመስል ብቅድስና ክንከይድ ኣብ ዓቕምናን ክእለትናን ከይንውከል እንታይ ደኣ ብፀግኻን ብምሕረትካን ክንውከል ክንክእል እግዚኣብሔር ኣቦየ ከምቲ ንቅዱሳን ሃዋርያትካ ከም በዓል ሃዋርያ ጳውሎስ ብፀጋ ተመላልሶም ዝነበርካ ንሕና ከዓ ብፀጋ ክንመላለስ ደቅካ ኢናኒ ኣብ ትሕቲካ ውድቕና ንልምነካ ኣለና። ኩሉ ነገራትና ንስኻ ሓለፎ ጎይታ ነዛ መዓልቲ እዚኣ ንዝተፈላለዩ ምክንያት ደይጠዓምን ኣዝዩ ክሳተፍ ዘይከኣሉ እግዚኣብሔር ኣቦይ ቃልካ ሰዲድካ ኮይኑሶም እግዚኣብሔር መንፈስ ቅዱስ ንዕድመካ ኣለና። ንኩላና ኣፅርየና ኣጢዕና ክንሰምዓካ ፅን ኢልና እምክንፍወስ ንስም ወድካ ብስም ስን ልምነካ ኣለና። ከምቲ ዝምሃርካ ንኸ ከምዚ ኢልና ንፅዋዓካ ኣለና። ኣብ ሰማያት ትነብረኣቦና ስምካ ይቅደስ መንግስትካ ትምፃእ ፍቓድካ ኣብ ሰማይ ክምድምንድረ ይኹን ንዓይለትን ጌራና ሎሚ ይሃበና ንሕና ንዝበደልና በደሎም ከም ዝሓደግናሉ በደልና ናብሳናሕ ንጠገልና ካብ ክፉእ ኣድሕንና እንበርና ፈተና ይደእትውና መንግስትን ሓይልን ክብሪ ስልጣን ንዘለኣለመልካ ይነእኒ ወኣዴና ቅዱስን ማርያም ብናይ ቅዱስ ገብርኤል መልእኽ ሰላምታ ሰላም ልካ ኣለኹ። ብሕሊና ኸድን ገሊኺ ብስጋ ሕመኒ ገሊኺ ኣደ እግዚኣብሔር ፀቕ ሰላም ልካ ኣለኹ። ንስኺ ካብ ኣንስቲ ብርክቲ ኢኺ ፍርበስኹን ብርክ ኦም ክፀጋ እግዚኣብሔር ምሳኺ እዩ ወፍስቲ ደስ ይበልካ ሓጢኣትና ንትሰርየልና ናብ ፍቕሪ ወድኺ ወይታናን መድሓኒና የሱስ ክርስቶስ ምእንታና ምሕለት ለምለና እግዚኣብሔር ይመስገን ክብሩ ንዑ ይኹን። ሎሚ ብሓባር ክንምሃሮ ሒዜ መፅ ዘለኹ ከም ርእሲ ሒዜ ይመፅ ዘለኹ ብግብሪ ሕግድ ኢና ሕግዶ ወይስ ብግብሪ እምነት ኢና ንፀድቕ ወይ ከዓ ንድሕን? ንሕና እዞም ኣመንቲ ንበሃል ብክርስቶስ ዝኣምና ንበሃል እንታይ ርድኢት ኣለና? ብግብሪ ሕግዶ ወይስ ብግብሪ እምነት ኢና ንፀድቕ ወይ ከዓ ንድሕን? ምክንያቱ ሃዋርያ ጳውሎስ ንሰብ ናብ ዕብራውያን ክፅሕፈሎ እንከሎ ንገላትያ ክፅሕፈሎ እንከሎ ናብ ክርስቶስ ምስ መፁ ካልኦት ዝዕገርግርዎም ነይሮም ንድሕሪት ክምለሱ እኹል ኣይኮነን። ብጎይታ ኣሚንካ ተጠሚእካ ምስጢረ መይሮን ረሂብካ ፀጋ መንፈስ ቅዱስ ተቐቢልካ ብፍቕሩ ምምልላስ ካብ ብፍቕሪ እተዓይ እምነት ምምልላስ እዚ እኹል ኣይኮነ። እንታይ ዳ እዝንእዝን ግዝረቶ እዝንእዝን ክትፍፅሙ ኣለኩም እኹል ኣይኮነን ከምዚ ደገፍ ባላ የድሊ ይብልዎም ነይሮም። ሕጂ ንሕና ኸ እንታይ እዩ ርድኢትና? እስከ ካብዚ ቓል እግዚኣብሔር ኣምላኽስ እንታይ ኢና ንምሃር? ብግብሪ እምነት ድና ንፀድቕ ናብ ቅድሚኡ ንቐርስ ወይ ከዓ እቲ ከቢድ ፅዕነት ሕግታት ብምፍፃም ኢና ናብኡ ክንቀርብ ንኽእል? ብክርስቶስ ከይኣመንካ ከይተቐበልካዮ ከይወሰንካ ኣብ ውሽጥኻ ከይዓገምካዮ ይከኣልዶ? ኣይከኣልን። እስከ ቲ ቓል እግዚኣብሔር ኣምላኽ ንርኢ ኢና ኣብ መበገሲ ሓይለ ቓል ናይ መፅሓፍ ቅዱስና ካብ ገላትያ ምዕራፍ ሓሙሽተ ካብ ሓደ ክሳብ ስዱሽተ ዘሎ ሓሳብ የወሲደ ዘለኹ ንእግዚኣብሔር ኣምላኽ ይደግፈና ከምቡ ወየ ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሚን። ብሓርነት ምእንቲ ክንነብር ክርስቶስ ሓር ኣውፅኢና እዩ። ስለዚ ፅልዑ ከም ብሓድሽ እውን በርዑት ባህርነት ኣይትቆሩን። እንሆ ኣነ ጳውሎስ እነገረኩም ኣለኹ
እንተ ተገዘርኩም ክርስቶስ ገለ እኳ ኣይጥቕመኩምን እዩ። እቲ ዝግዘር ዘበለ ሰብ ከዓ ነቲ ሕጊ ብምሉእ ክፍጽሞ ግቡእ ከም ዝኾነ ደጊመ ምምስክር ኣለኹ። ንስኻትኩም እዞም ሕጊ ብምፍጻም ክትጸድቁ እትደልዩ ካብ ክርስቶስ ተፈሊኹም ኢኹም፣ ካብ ጸጋ ኸዓ ወዲቅኩም ኢኹም። ንሕና ግና ነታ ካብ መንፈስ ቅዱስ እትመጽእ ናይ ተስፋ ጽድቂ ብእምነት ሃረር እናበልና ንጽብዕ ኣሎና። ከመይ ኣብ ክርስቶስ ኢየሱስ እንተ ደኣ ኣሊና ከመይ ኣብ ክርስቶስ ኢየሱስ እንተ ደኣ ኣሊና እታ ብፍቕሪ እትሰርሕ እምነት እምበር ግዝረት ኮነ ዘይግዝረት ጠቕሚ ይብሉን። ክብሪ ንስሙ ይኹን። ካብዚ ሕጥቦ ጽሑፍ እንታይ ኢና ንምሃር? ክርስቶስ ሓራ ኣውፂኢና እዩ። ብኸመይ ኢና ሓራ ወፂኢና? እቲ ከቢድ ፅዕነት ሕግታት ዝነበረ ክንፍጽሞ ኣይከኣልናን። ሓንቲ ተተጋጊኻ ተጉዲልካ ትኹነን ሞት ኢኻ ትመዎ ምሕረት የብልካ። ምክንያቱ ተቆሪንካዮ ኣርዕቱ እንታይ እዩ? ኣብ ክልተ ኣብዑር ኣብ ክሳዶም ዝእሰር ማለት እዩ፣ ጠሚሩ ዝሕዞ። ንዓና ከዓ እቲ ከቢድ ፅዕነት ዝኾነ ሕግታት ንመላእኽቲ ንሙሴ ዝተዋሃበ ክንፍፅሞ ኩሉ ኣይከኣልናን። ተቆሪና ኢና ነርና፣ ኣብ ትሕቲ ሕጊ ነርና፣ ሓፍ ክንብል እውን ኣይንኽእልን ኢና። ሕጂ ግን ሓራ ወፂና ኣለና። ነቲ ኣርዑት ክስከሞ ዝኽእል ጎይታ ኣሎ ማለት እዩ። ምክንያቱ ኣርዑቶይ ፅሩይ ኢሉና፣ ኣርዑቶይ ፎኪስ ቀሊል ኢሉ፣ ካባይ ተማሃሩ ኢሉ፣ ዕረፍቲ ብኣየኹም ትረኽቡ። ስለዚ ዘሳኽመና ምሳን ኣለና። ንሕና ንፎርማ ኢና እምበር ምሳን ኣሎ ጎይታ ዝዓይ ኣብ ውሽጥና። እዚ እንታይ እዩ ዝብሎም ዘሎ? ፅንዑ ከም ብሓልሽ በርዑት ባህርነት ኣይትቁ፣ ንድሕሪት ኣይትመለሱ። ባዕልኻትኩም ክትፍፅሞ ኢልኩም ሒኹ ኣይትበሉ። ፀጋ ኣምላኽ ተገሊጹ እዩ። ሕጊ ብሙሴ ተዋሂቡ፣ ጸጋን ሓቅን ግና ብኢየሱስ ክርስቶስ። ስለዚ ንሕና ልዕሊ ሕጊ ኢና፣ ትሕቲ ጸጋ ኢና፣ ትሕቲ ክርስቶስ ኢና። ልዕሊ ሕጊ ግን ወፂና ኢና። ስለዚ ነዚ እናሓሰብና ከንመላለስ ንድሕሪትካ ይንምለስ። እቶም ናይ ኣይሁድ ባክግራውንድ ዝነበሮም እዩ ነዞም ሰብ ገላትያ ንድሕሪት ክመልስዎም። ብክርስቶስ ኣሚኖም ክርስቶስ ከም ስቑል ኮይኖም ዓሚቶም ይርእዎ ነይሮም። ድሕራይ ግን ዝዕግርግሮም ሰባት ነይሮም ንድሕሪት ክምለሱ። እኹል ኣይኮነን እዚ ብክርስቶስ ምእማን እኹል ኣይኮነ፣ ደም ክርስቶስ እውን እኹል ኣይኮነ። እዝን ስርዓታት ክፍፅሙ ኣለኩም ይብልዎም ነይሮም። እቲ ሕግን ስርዓት ምሕላው ቁኑዕ እዩ። እንታይ ዳ ሕግታት ብምፍፃም ክርስቶስ ከይኣመንካ ክትጸድቕ ኢልካ ንሕሳብ። ጽድቂ ዝርከብ ብምእማን እዩ። መጀመር ሓደ ሰብ ምስ ኣመነ ብስድርኡ ድዩ ዋዕሉ ምስ ኣመነ ይጥመቕ። ምስጢረ ነይረን ከዓ ጸጋ መንፈስ ቅዱስ ከዓ ይቅበል፣ ህያብ መንፈስ ቅዱስ ይቕበል። መንፈስ ቅዱስ ኣዋሓደር ምሕደር መንፈስ ቅዱስ ኮይኑ ኣሎ ቤት መቕደስ ኣምላኽ ንሕና ኢና። ከይ ሰራሕና እግዚኣብሄር ብዝገበሮ ስራሕ ኢና ብምሕረቱ ብፀጉ ኢና ንንቀሳቐስ ዘለና። ስለዚ ንህይወትካ ንክርስቶስካ የንገስካ በቲ ሕግታት ሚእቲ ካብ ሚእቲ ፈፂ ንክትጸድቅ እየ ዝብል የለን ሰብ። ከምኡ ስለ ዝኾነ እዩ ክርስቶስ ከዓ ክንገብሮ ስለ ዘይከኣልና ከኽእለና ዝኽእል ጸጋ ሂብና ዘሎ። ሕጂ ነዚ ጸጋ እዚ ምቕባል እዩ ማለት እዩ። እንታይ ኢሎዎም ቅጽል ኣቢሉ? እነሆ ኣነ ጳውሎስ እነግረኩም ኣለኹ እንተተገዘርኩም ክርስቶስ ገለ እኳ ኣይጥቕምኩም እዩ። ሕጊ ምፍጻም ክጸድቅ እየ ዝብል እንተሎ ክርስቶስ ንዓኻ እንታይ ናይ ክርስቶስ ምምጻእ ንዓኻ እንታይ ዋጋ ይብሉን ማለት እዩ።
ኮንቱ ትገብሮ ኣለኻ እቲ ዝግዘር ዘበለ ሰብ ከዓ ነቲ ሕጊ ብምሉእ ክፍፅሞ ግቡእ ከም ዝኾነ ደጊመ እምስከር ኣሎ ድሕሪ ሕግታት ምፍፃም ክፀድቅ እየ ንክርስቶስካ ይቀደምካ ሕግታት ምፍፃም ክፀድቀ ትብልቲ ኮይንካ ነቲ ኩሉ ሕግታት ክትፍፅሙ ኣለካ ስለዚ ትሕቲ ሕጊ ኣለካ ማለት እዩ በርዑት ባርነት ተቆሪንካ ኣለካ ከቢድ ፅዕነት ኣለካ ማለት እዩ ኣይፈወሰካን እዩ ኣርዑቱ ቀሊል ፀረይ ቀሊል ዝበሎ ጎይታ ንዕኡ ኣይተሰኪምካ ኢና ኣለካ ማለት እዩ ነናይ ድኣ ነቲ ዓቢ ነቲ ከቢድ ፅዕነት ሕግታት ዘሎ ንዕኡ ተሰኪምካ የ ኣለካ ክፀቐጠካ ተዘይኮይኑ ንላዕሊ ክትወፃእ ይትኽእል ኢ ከውፃእካ ንላዕሊ ዝኽእል ግን ፀጋ እግዚኣብሔር ኣምላኽ ቲዝግዘር ዘበለ ሰብከዓ ነቲ ሕጊ ብምሉእ ክፍፅሞ ግቡእ ከም ዝኾነ ደጊመ እምስክር ኣሎ ስለዚ ክርስቶስ ገላ ይጠቕመካኒ ሕግታት ምፃም ክፀድቕ እትብልቲ ኮይንካ እቲ ከቢድ ፅዕነት ከዓ ኣብ ልዕሊ ይኻሉ ብምሉእ ክትፍፅሞ ኣለካ ድሕሪ ክርስቶስ ከይኣመንካ ከይተኣመንካ እዮ በቲ ህያው እምነት ዝኾነ እምነት እንድሕር ዘይተመላለስካ ብምሉእ ክትፍፅሞ ኣለካ ማለት እዩ ሳልሳይ ከዓ ንስኻትኩም እዞም ሕጊ ብምፍፃም ክትፀድቁ ትደሊሎም ካብ ክርስቶስ ተፈሊኹም ኢኹም ካብቲ ናይ ፋሚሊ ናይ ጋድ ናይ እግዚኣብሔር ቤተሰብ ወፂኻ ኣለካ ማለት እዩ ምክንያቱ ክትፀድቕ ትኽእል ናይ ክርስቶስ ምምፃእ እንታይ እዩ ንዓና ድሕነት ክበና ክደልየና ብናቱ መንፈስ ሓይሊ ክንንቀሳቐስ ስጋን ደግሞ ሓንቲ ይገብርኒ ብዓቕምናን ብክእለትን ክንውፅእ ይኽእል እዩ ስለዚ እንታይ እዩ ዝሎም ዘሎ ነዞም ሕጊ ብምፍፃም ክትፀድቁ ትደልዩ ካብ ክርስቶስ ተፈሊኹም ካብቲ ናይ ክርስቶስ ቤተሰብ ወፂኻ ኣለካ ማለት እዩ ረብዓይ ከዓ እቲ መወዳእታ ካብ ፀጊ ከዓ ወዲኩም ኢኹም ስለዚ ክድሕና ይትኽእልኒ ኢኻ ምክንያቱ ሕጊ ኢኻ ትብል ብዓቕምን ብክእለትካ ናይ ክትውፀእ ትደል ስለዚ ነዚ ውዕዞ ሒዝናየ ዘለና ብፀጊ ኣምላኽ ብምሕረቱ ብፀጉኡ ኢና ክንንቀሳቀስ ንኽእል ዓብ ኣብነት ዝኾናና ናይ ሃዋርያ ጳውሎስ ንሕና ግና ነቲ ካብ መንፈስ ቅዱስ እትመፅእ ናይ ተስፋ ፅድቂ ብእምነት ሃረር እናበልና ንፅባእ ኣለና ስለዚ ሕግታት ምፍፃም ዘይኮነ በቲ ተዋሂብና ዘሎ ናይ እግዚኣብሔር መንፈስ ቅዱስ ስራሕ እዩ ብመንፈሱ ኢና ንንቀሳቀስ ማለት በቲ ዝሃበና ሕሩቡን መንፈስ ቅዱስ ኢና ንንቀሳቀስ ኣብ መወዳእታ ከ እንታይ ኢልዋ ከመይ ኣብ ክርስቶስ ኢየሱስ እንተደኣሊና እዩ ናይ ብሓቂ ምስ ክርስቶስ እንተደኣሊና ክርስቶስ እውን ኣባና እንተሃልዩ ንሕና እውን ኣብኡ እንተሃሊና እታ ብፍቕሪ እትሰርሕ እምነት እምበር ግዝረት ኮነ ዘይግዝረት ጠቕሚ የብሉ ስለዚ ናብ ኢና ክንመፅእ መወዳእታ ዓይነት እምነት እያ ተመወቲ እምነት እያ ተህያው እምነት እታ ህያው እምነት ብምንታይ እያ ትሰርሕ ብፍቕሪ እያ ትሰርሕ ማለት እዩ እንታይ ኣለዋ ምእማን ኣለዋ ምእዛዝ ኣለ ኣጋንንቲ ነዚ ኩሉ ፅሑፋት ተፂርዎም ይጎይታ ይፈልጥዎ እዮም ቲፅሑፋት ይፈልጥዎ እዮም ህላውነት ናይ እግዚኣብሔር ይፈልጥዎ እዮም እንታይ ዳ ኣይተኣመንዎን ኣይተገዝእዎን ኣይንግዛእ ካን ኢሎም ሪጀክት ገይሮሞ ማለት እዩ ንጎይታ ኢየሱ ንሃና ከዓ እታ ንኸዳ ዘለና መንገዲ እታ ብክርስቶስ ኢየሱስ ረኺብናዮ ዘለና ድሕነት ብፍቕሪ ዘይተዓይ እንተኮይና ዘይትስኒ እንተኮይና ምውቲ እምነት እያ ማለት እዩ ከምታ ናይ ኣጋንንቲ ምክንያቱ ኣጋንንቲ ኣፀጊቕም ልዕሊና ፈልጥዎ እዮ ማለት እዩ ስለዚ ጎይታ ካባና ዝደልዮ ናብ ቤትና ክንዕድሙ ናብ ውሽጢና ክንዕድሙ እሱ ክሰርሕ ክነፍቅደሉ እሱ ከዓይ ክነፍቅደሉ ብስጋና ከይንምራሕ ስጋና ቅዱስ እዩ ግን ከ እቲ ናይ ስራሕ ናይ ኣጋንንቲ ከይንሰርሕ እሺ ስለ ዘይበሉ ሕራይ ትኽእል ኢኻ ክተፅርየኒ ትኽእል ኢኻ ብመንገዲካ ከይድ ክእል እየ ስለ ዘይበሉ ስለ ዝኣበዮ ሪበል ገይሮም በ ተፃቢኦሞ እሞ ካብዚ ከምዚ እግዚኣብሔር ኣምላኽ ይሰውረና ንዓና ከ እንታይ እዩ ዝነግረና ዘሎ
ኣብ ሮሜ ምዕራፍ 9 እንተርእና ኢኻ 31 ከምዚ ይብለና፣ እስራኤል ግና ንሕጊ ጽድቂ እናደለይዎስ ናብቲ ሕጊ ጽድቂ ኣይወፅሑ። ስለምንታይ? ከመዮ እንሆ ኣብ ጽዮን እምኒ መዓንቀፍን ከውሒ መንሳተትን እንብራለሁ መንሳተትን እንብራለሁ ብኡ ዝኣምን ከዓ ኣይተሓፍርን እዩ ዝብል ጽሑፍ ዘሎ ካብ ግብሪ እምበር ካብ እምነት ስለ ዘይደለይዎ ብእምኒ መዓንቀፍ ተዓንቁ። ነቲ ሕጊታት ብምፍጻም ጥራሕን ክጸድቁ ደልዩ ነይሩ፣ ግን ከ ኣይከኣልዎን። ናብቲ ሕጊ ጸድቁ ክበፅሑ ይከኣሉ። ምክንያቱ ነቲ ጎይታ ክብሪ ነቲ መድሓኒ ኣይተቐበልዎን፣ ሰፈር ኣይሃብዎን፣ ኣብ ሂወቶም ኣይንገስዎን። ዕንቅፋት ኮይኑ እቲ መድሓኒ ክመፅእ ከሎ ዕንቅፋት ኮይኑ ንዓቶም ኣክንፈውሱ ዝኾኖም ኣብ ጽዮን እምኒ መዓንቀፍን ከውሒ መንሳፍት እንበራልዎ ብኡ ዝኣምን ከዓ ኣይከሓፍር እዩ። ስለዚ ብጎይታ ምእማን ኣይሕፍርን እዩ ማለት እዩ። ስለዚ ንሕና እንደልዮ ፀድቂ ካብ እምነት ዳኣ እምበር ካብ ልሃና ስራሕ ግብሪ ከም ዘይኮነ ክንፈልጥ ይግባአና ማለት እዩ። ካል እግዚኣብሔር ኣምላክ ኩሉ ግዜ የዘኻኽረና ኣሎ። ምክንያቱ ካብ ካልእ ሰብ ምሕሸሉ ምንም ነገር የለን። እቲ ንሕና በቲ ሓደሓደ ዝገበር ናይ ግብሪታት ገለ ስራሕ ናይ እግዚኣብሔር ኣገልግሎት ካብ ካልኦት ዝሓሽ ኮይና ይስማዓኒ ጌጋ ናይ ሰይጣን ሓሳባት ይበስማዓካ ዘሎ ማለት እዩ። ፀጋ ኣምላኽ ብምሕረቱ ኢና ንንቀሳቀስ ዘለና እምበር እቲ ንሕና ንገብሮ ምንቅስቃሳት መንፈሳዊ ምንቅስቃሳት እውን ብኡ ይኮናን ብፀጋ ኣምላኽ ፀጋ ኣምላኽ እዩ ሒዝና ዘሎ መንኩብ ክርስቶስ ተሰኪምና ዘሎ ማለት እዩ። ካብ ግብሪ እምበር ካብ እምነት ስለ ዘይደልዩ ብእምኒ ምዕንቀፍ ተዓንቁፉ። ስለዚ ንሕና እንደልዩ ፅድቂ እቲ ብክርስቶስ ዝርከብ ፅድቂ ክኸውናሉ ብፀጉኡ ብምሕረቱ። ሃርያ ጳውሎስ እንታይ ኢሉ ኣብ ገላትያ ምዕራፍ 2:21 ፅድቂ ብሕጊ እንተዝኸውን እዩ ሕጊ ብምፍፃም ክፀድቕ ብሕጊ ብምፍፃም እቲ ሕጊ ቁኑዕ እዩ፣ ግን ብቁኑዑ ፈፂመ ክትፀድቕ እየ እትብል እንትኮንካ ማለት እዩ። እምበኣርከ ክርስቶስ ይኮንቲ እዩ ዝመለ ክንገብሮ ስለ ዘይከኣልና ካብዚ ከቢድ ፅዕነት መታን ክወፃና እዩ ክርስቶስ ተገሊፁ። ሕጊ ብሙሴ ተባሂቡ ፀጋን ሓቅን ከ ብክርስቶስ ሕጂ ነቲ ፀጋ ሓቂ ዝኾነ ክርስቶስ ክንቀበሎዎ ማለት እዩ። ኩሉ ግዜ ኣብ ቤትና ክንዕድሙ፣ ኣብ ስራሕና፣ ኣብ መነባብሮና ክንዕድሙ፣ ኣብ ኣገልግሎትና እዚ ካብ ፀጋ ኣምላኽ ከይንጎድል ገለ ኣብ ውሽጥና መሪር ነገር ትዕቢት፣ ስስዐ፣ ቅንኢ፣ ሻራ፣ ቁጣዓ ኣብ ውሽጥና ኣትዩ ከየሸግረኒ ኩሉ ግዜ ነቲ ፀጋ ኣምላኽ ወይ ኣነ መጉዶር ሰብ ይብል ሃዋርያ ጳውሎስ ወይ ኣነ ጎደሎ ፀጋ ኣም እዚ ዘለኮ ፀጋ ኣምላኽ እዩ ዘለኮ ብ ኩሉ ንዑ እንዳዘክ ንድሕል ዘኪርና ሓይል ንረክብ ንብርትዕ ከዓ። ስለዚ እቲ ሕግታት ንምፍፃም ብኡ ክንፀድቕ ኢና ዝብል ሓሳብ ካብ ኣእምሮ ንክወፅእ ከምኡ ክመፃና ከሎ ከዓ ክንጎንሑ ይግባአልና። ድሕሪ ከምኡ ብኡ ሕግታት ንምፍፃም 100% እንድሕር ኢልና ክርስቶስ ኣይጠቕመናን እዩ ማለት እዩ። ኩሉ ከዓ ንፍፅሞ ኣለና ማለት እዩ። ካብቲ ናይ ክርስቶስ ቤተሰብ ካ ወፂእና ኣለና ማለት እዩ። ካብ ፀጋ ኣምላኽ ካ ወዲቕና ኣለና እዚ ካብ ፀጋ ኣምላኽ ከይንወድቕ እዩ ከይንጎድል ንብዙሓት ዘርክስ ገለ መሪር ስርቡ ቆኢሉ ከይጨንቐና ክንጥንቀቕ ይግባአኒ። ሕጂ ድሕነትና ብፀጋ እዩ ማለት እዩ፣ ካብ ግብሪ ኣይኮነን። ካብ ግብሪ ይኮነ እንታይ ደኣ ብፀጉኡ ብምሕረቱ። ፀጋን ምሕረትን ናይ 5 ሳንቲም ክልተ ገፅ እዮም። ብፀጉኡን ብምሕረቱን ስለዚ እዚ ዝመፅእ ሕግታት እንታይ እዩ ዘፍልጠለን ሓጢያት እዩ ዘፍለጠና ዘሎ።
ኣብ ቅድሚ እግዚኣብሔር ኣምላኽ ስጋ ዝለበሰ ኩሉ ብግብሪ ሕጊ ክፀድቕ ዝኽእል የለን። ስለዚ እዩ ከዓ ፀጋ ኣምላኽ ተገሊፁ ንኩሉ ከዓ ሂወት እዩ ውህበት እዩ ከሳገረና ዝኽእል ፀጋ ተዋሂብለን ብኡ ክንመላለስ እግዚኣብሔር ኣምላኽ ይደግፈና። ኣብ ሮሜ ምዕራፍ 10 እንተርእናዮ ካብ 3-5 ክርስቶስ ነቲ ዝኣምን ዘበለ ኩሉ መደምደምቲ ሕጊ ንፅድቂ እዩ እሞ ፅድቂ ኣምላኽ ሰኣን ምፍላጦምን እዩ ፅድቂ ርእሶም ክትኩሉ ብምድራዮ ምንቲ ንርእሶም ኣብ ትሕቲ ፅድቂ ኣምላኽ ኣይግዙ። ሙሴ ብዛዕባ እቲ ካብ ሕጊ ዝመፁ ፅድቂ እቲ ዝገብሮ ሰብ ብኡ ብሂወት ክነብር እዩ እናበለ ይፅሒፍ እዩ እሞ እዩ ዝብለሉ ይቕፅል። ስለዚ ክርስቶስ ታይ ነቲ ዝኣምን ኩሉ መደምደምቲ ሕጊ ንፅድቂ ንዑ ኣብ ሂወትካ ተንጊስካዮ ልዕሊ ሕጊ ኣለኻ ነቲ ትእዛዛት ሕጊታት ትፍፁመ ትኽእል ፀጋ እግዚኣብሔር ኣምላኽ ተዋሂዱካሎ ማለት እዩ። ንኩሉ ትኸዶ ከዓ እታ ጎደናኣ ጎደና ፍቕሪ እያ። ሕዚ ኩሉ ግዜ ፅድቂ ናይ ክርስቶስ ፅድቂ ናይ ኣምላኽ ክንደሊ ፅድቂ ርእስና ከዓ ክንድርብ እዮም ናብኡ ፅድቂ ርእስና ክንጥምት የብልና። እቲ ኮይናየ ዘለና ብክርስቶስ ኢና ኮይና የለን። ስለዚ ኩሉ ሂወትና ኣብ ትሕቲ ክርስቶስ ክነግዝኦ ከም ዝግባአና እዩ ቃል እግዚኣብሔር ኣምላኽ ዝነግረና ዘሎ። ምክንያቱ እንድሕር ከምኡ ኮይኑ ናብ ካልእ ወንጌል ናብ ካልእ መንገዲ ንኸይድ ኣለና ማለት እዩ። ካብታ መንገድን ሓቅን ሂወትን ዝኾነ ቀፃል መንገዲ ንወፅእ ኣለና ከም ድሌትካ ማለት እዩ። ሓደ ክንብል ከለና ከም ድሌትና ማለት ኣይኮኑ እንታይ ዳ በታ መንገዲ በታ ቀጣ ዝኾነት መንገዲ ምኻድ ማለት እዩ። ከም ፍቓዱ ምኻድ ከም ፍቓድ ርእሳ ኣይኮነስ ከም ፍቓዱ። ኣብ ገላትያ ምዕራፍ 1 ካብ 6-9 ካብ 6-9 ኹም ኢሉ ካብቲ ፀጋ ክርስቶስ ዝፀዋዓኩም ኢሉ ከም ዝቀልጢፍኩም ናብ ካልእ ወንጌል ምግልባጥኩም ይገርመንሉ። ካልእ ደገፍ ደልዮም ወሰኽ እዚ እውን ገለ ዝዕገርግርኹምን ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዎ ማለት እዩ እምበር ካልእ ወንጌል ሳ ኣይኮኑ ሽፍቲ ክገብርዎም ብሪፍቲ ኣዎ ካብታ መንገዲ ክውፅኻ ናይ ሰይጣን ስራሕ እዩ ማለት እዩ። ኩሉ ግዜ መወዳእታት ኢሉ ኣብ 8 ግና ከ ንሕና እኳ እንትኾንና ወይስ መልኣኽ ካብ ሰማይ ብዘይ እዚ ንሕና ዝሰበክናልኩም ወንጌል ካልእ ወንጌል እንተሰበኸልኩም ንሱ ውግዙ ይኹን ከምቲ ቅድም ዝበልናዮ ሕጂ እውን ከም ብሓድሽ ብዘይ እቲ እትቐበልኩምስ ካልእ ወንጌል ዝሰብኽ እንተሎ ንሱ ውግዙ ይኹን። ስለዚ እታ ዘረባና ኩሉ ግዜ ክርስትያን ፀማም ሓደ ደርፉ ይበሃል ፅድቂ ዝርከብ ብክርስቶስ ኢየሱስ ብምእማን ብምእመር እታ ብፍቕሪ እታዓይ እምነት እያው እምነት እ መጀመርያ እንታይ እዩ ክርስቶስ እዩ ደምዳሚያ ከዓ ክርስቶስ እዩ ብክርስቶስ እያ ትጅምር ብክርስቶስ ከዓ ትውዳእ ብኡ ተጀሚርካ ኩሉ ፍፃሜኻ ይፅብቐልካ ማለት እዩ። ጅማርን ደምዳምን ንህይወትና መን ኢየሱስ ክርስቶስ እዩ። ስለዚ ቅድሚ ሕግታት ንክርስቶስ ኢና ንቐድም ሽዑ ክርስቶስ ኩሉ ነቲ ትእዛዛት ከዓ ንክንፍፅሞ ሓይልን ፀጋን ክህበና እዩ። እግዚኣብሔር ይመስገን ክብርን ይኹን። ኣብ ሮሜ ምዕራፍ 3 እውን ፅቡቅ ገይሩ ይገልፀልና እዩ ምዕራፍ 3 ሮሜ ካብ 19 ስክኹም ብበየ ብስም ኣቦን ወዲ መንፈስ ቅዱስን ሓደ ኣምላኽ ግና ኸ ኩሉ ኣፍ ምእንቲ ክዕፆ ኩሉ ዓለም እውን ትሕቲ ፍርዲ ኣምላኽ ክትከውንሲ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቡ መፈለጥ ኢና ሕጊስ ሓጢኣት እዩ ዘፍልጥ ሞ ስለዚ ስጋ ዘለበሰ ኩሉ ኣብ ቅድሚኡ ብግብሪ ሕጊ ዝፀድቕ የልውን ኣስሚረላ ኣሎ ስጋ ዘለበሰ ኩሉ ብግብሪ ሕጊ ኣይፀድቕን። ሕጂ ግና እቲ ብሕግን ነቢያትን እተመስከረሉ ፀድቂ ኣምላኽ ብዘይ ሕጊ ተገልፀ ፀጊ ኣምላኽ ተገሊፁ ንኩሉ እውን ድሕነት እዩ ሂወት እዩ። ስለዚ
ብሕዝን ብነቢያትን ዝምስክረሉ ፅድቂ ኣምላኽ ተገሊፁ ንዕኡ ምቕባል እዩ። ቀዳሚ ፅድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ። በዚ ሌላን ጎሌላን የልቦ ንኩሉ ፍጥረት ንኩሉ ኣህዛብ ማለት እዩ። እዚ ፅድቂ ናይ ኣምላኽ ብመኒ ዝጅመር ብጎይታና መሓስ ክርስቶስ ብምእማን ብምእማን ኣብ ቅድሚ ኩሉ ሰብ ማዕረ እዩ ጎይታ። ሌላን ጎሌላን የለን ኣድለዎ ገፅ ኣብ ቅድሚ እግዚኣብሔር ኣምላኽ የለን። እዚ ግን ኣይሁዳውያን ኣይተረድኦም ሎሚ ኸ ንዕና ከረዳእና ዘሎ ኩሎም ሓጢኦም ኢሎም ክብሪ ኣምላኽ እውን ስኢኖም። ምክንያቱ ፀጋ ኣምላኽ ኣይተገለፀኒ ክወፅኦ ይክእሉን እዮም። ሕጂ ግን ተገሊፁ ኣሎ። ስለዚ ንቀበሉ ቀዳምነት ኣብ ሂወትና ንዕኡ ንስርዓዮ ናብቲ መስቀል ንጠምት ክንኡ ዘሎ ሓጎስ ከዓ ንጠምት። በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብከምኡ ብፀጉኡ ይፀድቁ። እግዚኣብሔር ይመስገን ደስ ያስብለካ። በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብከምኡ ብፀጉኡ ይፀድቁ። እዚኣ ከይፈፀምካ እዚኣ ከይፈፀምካ ብ እንተ ብኮለፋ እንተ ብምሕረቱ ኩሉና ንኣቱ እንተ ብኮለፋ መንክ ሓልፋ ብልቦታት እዩ። ኩሉ ግዜ ፀጋ ኣምላኽ ምሕረት ኣምላኽ ክንቅድሞ ይግባአና፣ ንዕኡ ክንዝክር ይግባአና። ኤክስራይት ኤክስራይት እናገበርና ክንወፀይ ንክእል እንታይ ዳ ብፀጋ ኣምላኽ ንዕኡ ከዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለዝሓደጎ ኣምላኽ ፅድቁ ምእንቲ ኸርኢ ብእምነት ብደንቡ መተዓረቂ ገይሩ ኣቆሙ። ንሱ ፃድቅ ክኸውን ካብ እምነት የሱስ ንዘበሎ እውን ከፀድቅ ሕጂ ኣብዚ ዘመን እዚ ፅድቁ ክገልፅ ይገልፅ ካኣሎ እግዚኣብሔር ይመስገን። ካብ እምነት የሱስ ንዘበሉ እውን ከፀድቕ በቶም ብክርስቶስ የሱስ ዘለና ኣብዚ ዘመን እዚ ፅድቁ ይገልፅ ኣሎ እግዚኣብሔር ይመስገን። ክብሩ ንዕ ይኹን ንኩልና ብማዓር ዝጥምጠና ጎይታ የሱስ ኣለና ማለት እዩ። ስለዚ ንዕኡ ንሕራ ቀዲምና ሰፈር እንድሕር ሂብናዮ ኩሉ ነገራትና ይጥዒ ይፍወስ። ብዘይገልፅ ጨርባሕባሕ ብደገ ዝመፅ ጎይታ ክመፅእ ከሎ እኳ ናብቶም ናቱ መፅኦም ሕጊ ንፈልጦ ኢና፣ ደቂ ኣብርሃም ኢና፣ ደቂ ሙሴ ኢና ኢሎም ዝዕበይ ትዕቢት ዝነበሮ ኣይተቀበሉ ምስኡ ዝኸዱ መን ነበር እቶም ሓጣኣን ለምፃማት ሓንካሳት ቆራያት ዝነበሩ ተፈንፊኖም ዝነበሩ ጓሶት ገፈፍቲ ዓሳ ናብኦም ጎይታ ኸይዱ ተቐቢሎም ኸዓ ክብረ ከዓ ሂብዎ ብፀጋ ኣምላኽ ከዓ ኣንቀሳቂሱ እዚ ኩሉ ፅሑፋት ከዓ ንሎ ንሪኢ ኣለና። እግዚኣብሔር ኣምላኽ ክሳብ ሕጂ ይዓይሎ ክዓይ ኢ ኸዓ ከምዚ እናገበረ ብመንፈሱ ገይሩ ይረትዓና ኣሎ ብሂወት ከዓ ንመላለስ ኣለና። እሞዚ ኩሉ ግዜ ኣብ ሂወትና ክነስተላስሎ ክነስተውዕሎ ይግባአና። እስከብታ ናይ መወዳእታ ክንብባ ሞ በኣ ክውድእ ኣብ ወንጌል ዮሃንስ ምዕራፍ ሓደ ወደ 16 ዘላ ንርአ ሕጊ ብሙሴ ተዋሂቡ እዩ እሞ ፀጋን ሓቅን ግና ብኢየሱስ ክርስቶስ መፅ እምበኣርከ ንሕና ኩላትና ካብ መልኣቱ ፀጋ ኣብ ልዕሊ ፀጋ ተቐበልና። ስለዚ ነዚ ክነረጋገፅ እግዚኣብሔር ኣምላኽ ክገልፀና እቲ ፀጋን ሓቅን ዝኾነ ክርስቶስ ኣብ ሂወትና ክነንጉሶ ኣብ ጉዕዞና ዘጓነፈና ሽግር ኩሉ ግዜ ክንዝክር ከለና ነቲ ንሕና ዝስራሕናይ ስራሕ ዘይኮነስ ፀጋ እግዚኣብሔር ኣምላኽ ክህ እቲ ኩሉ ዝኽእል እግዚኣብሔር ኣምላኽ ኣብ ጎኖይ ስለ ዘሎ እዩ። እሱ እምበር ካባይ ዝኾነ ነገር የለን ኣነ ዘይጠቅም ባርያ እየ። ካባይ ዝኾነ ነገር የለን ዝብል ናይ ትሕትና መንፈስ ክህልወና ኩሉ ግዜ ንእግዚኣብሔር መንፈስ ቅዱስ ክንዕድሞ። ምክንያቱ እቲ ተፃባኣይ መንፈስ ኩሉ ግዜ ኣብ ዙርያና ኮይኑ ይዘውር
ያገርግር። ስለዚህ ሁሉ ጊዜ ጸጋ እግዚአብሔር አምላክ ከይምንዐ እሱ እዩ ክሳብ ሕጂ ብሂወት ዘንብረና ዘሎ ሰንከልከል ተበልና ከይንወደቕ ዝድግፈና ምስ እዩ እሞ ክብርን እግዚአብሔር ኣምላኽ ይኹን። ንእሽተይ ጸሎት ጸሊ ወዲእ እግዚአብሔር ይመስገን። ቅዱስን ሰማያውን ፈቃድ ዝኾንካ እግዚአብሔር ኣቦና ተመስገን ንብለካ ብዕልበ ንብለካ እግዚአብሔር ኣቦና እዚ ግዜ ስለ ዝሃብካኒ መዓልቲ ዝሃብካኒ ብቓልካ ከዓ ክንዘራረብ ክነንብቦ ክነስተውዕሎ እሞ ክንፍወስ ክንጥዒ ዕድል ስለ ዝሃብካና መዓልቲ እውን ስለ ዝወሰኽካና እግዚኣብሔር ኣቦና ክብሪ ንዓኻ ይኹን። እዘን ቃላት እዚአን ህወትን መንፈስን ይልካልና ሞ እግዚኣብሔር ኣቦይ በዚ ቅዱስ መንፈስ ክንመላለስ ብፀጋ ክንመላለስ ብምሕረትካ ክንመላለስ እግዚኣብሔር ኣቦይ ሕጂ እውን ከምቲ ቀደም ዝሓተትና ካብ ዝፀለና ሕጂ እውን ደጊምና ንፅላ ኣለና ደገፍ ንደላ ኣለና ጸጋኻ ክበዝሓልና ምሕረትካ ክበዝሓልና እሞ ክንበርትዕ ክንጎይ ክንክእል ንኻልኦት ከዓ ንበረኸት ክንከውን እግዚኣብሔር ኣቦና ንልምነካ ኣለና ብወዳኻ ብየሱስ ስምዓና። እግዚኣብሔር ኣቦና በዛ ግዜ እዚኣ በዛ ሰዓት ካልኤት ክርከቡ ዘይከኣሉ ዘይጣዕሚ ምሕዋት ከምዚ ንሕና ቃል ኣምላኽ ንሰምዕ ዘለና ነስተንትኖ ዘለና ቃልካ ውሽጥና ዝሓድር ዘሎ ከምኡ ከዓ ከምዚ ንሕና ምሕረት ረኪብናየ ዘለና ካልኦት እውን ከምኡ ከምኡ ዝክረኽቡ ንስኻ ብርሃን ዓለም ኢኻ እሞ ኣብ ውሽጦም ክትሓድር እቲ ብርሃን ክበርሃሎ ፅልግልግ ኢልዎም ዘሎ መንገዲ ጠፊእዎም ዘሎ እግዚኣብሔር ኣቦይ መንገዲ ክትሕብሮም ንኩሎም ኣሕዋትና ናብኻ ቀሪብናዮም ኣለና ቤተሰብና ኣሕዋትና ጉርባብትና መሳርሕትና ኣብ ቅድሚካ ቀሪብናዮም ኣለና። ሕጂ እውን ጎይታ ነዚ ቓል ዝነገሩና ለይትን ቀትሪ ዝምሃሩና ኣብ መቓውሒ ዘለዎ ኣቦታትና ንዝክሮም ኣለና ካብ ቅዱስ ኣቡነ ኣንጦኒ ጀሚሩ ኩሎም ካህናት ዲያቆናት ብስምካ ተኣስሩ በዛ ሰዓት እዚኣ ንዝክሮም ኣለና ጎይታ ርድኣዮም ሓይሊ ኩኖም ፀጋሃቦም ይዕጥቆም ንስድሮኦም ከዓ ጎይታ ንስኻሕለ ነታ ንዓነ ክሕሸና ንሃገርና ሰላም ንፍቕሪ ናብርዘላ ካብ በለካን ንኽዓካን ወፂና እግዚኣብሔር ኣቦይ ናባኻ ዝጥምት ናባኻ ዝጥምት ኣይዕ እንተክልዋና እግዚኣብሔር ኣቦና ናባኻ ኣንቃዓሪና ንጥምት ኣለና ኣይትደርብየና ኣይትጠንጥነና ንስኻ ምሳናኹን እዚ ስለ ዝምሃርካና እግዚኣብሔር ኣቦይ ስለ ዘፃናዓናኻና ስለ ዝመዓድካና ስለ ዝገሰፅካና እግዚኣብሔር ኣቦይ ክብረ ንስምካ ይኹን ብወድኻ ብየሱስም ንምስግንካ ኣለና። ኩሉ ዝፀባእና ናይ ሰይጣን መንፈስ ሓይሊ ኣጋንንቲ ሕጂ እውን በቲ ሓያል ስምካ ብርቱዕ ስምካ ብወድኻ ብየሱስም ዝተኣስረ ይኹን። ሰይጣን እግዚኣብሔር ኣምላኽ ይግናሓኻ ነዛ ማሕበር እዚኣ ሓልዋ ተኻንኸና እንዳብዛሓና ክንከይድ እንዳፈራና ክንከይድ ነቲ ዝመፀና ብድሆ ሽግር ካዓ እግዚኣብሔር ኣቦይ ብዓቕምና ዘይኮነሲ ብፀግኻ ብሓይልኻ ብናትካ ክእለት ክንከዶ እግዚኣብሔር ኣቦይ ኩሉ ግዜ መንፈሳዊ ዒንትና ክትከፍተልና ሞ ክነልልዮ ክነልለካ ክንክእል ክንስተውዕል ከ ልቦና ንኽፈት ልብና ግዘር ተመስገን ኣምላኽ።